بسنكي إرجانن كال مخنياتاتن تبلاشيو نمنقصقاس تشكركرتن أجارن أتصقم خوينو زنحي صرقياتات كتما أسمرا كتصقن نبرتي كزخاخرو مصنحهم زفلاتيو نزت صرقياتات زي بزملكت مصنعتي كايد صنحه ممحدار زوا ماكل دما صقاتاتو اواديدو ناي مصقان سقمتي كواسد جميرلوم وكيل إرينا أب زوبا ماكل أب سرات ولده صبصبالوا تبلاشيون تشكركرتي أتصقم خوينو زلو صرقياتات كتما أسمرا نمصقان استجمر سراح بسفيو كتكبر تقلقل تصويعهم استتصقنا غدناتات ماركاتو زتعذبو تገልገልቲ ንኤሪና ብዝሃብዎ ሪኢቶ ኣብ ከተማ ኣስመራ ንምንቅስቓስ ተሽከርከርትን ኣጋርን ዘጸግም ጽርግያታት ክጽገን ተደጋጋሚ መዘኻኸሪ ክቐርብ ምጽንሖ ብምዝካር መምሕዳር ዝዋ ማእከል ንጥራዕናት ህዝቢ ተቐቢሉ ክዕርዮ ምጅማሩ ብምምስጋን ነቲ ካልእ ከባቢታት እውን ቆላሕታ ክወሃቦ ተላብዮም መራሕት መካይን አቶ ኪዳነ ወልደ ሩፋኤልን አቶ ዓብዱል ዓዚዝ ያሲንን ከባቢ ማርካቶ ኣዝዩ ተበላሽዩ ጠንቂ ሓደጋውን ይኸውን ከም ዝነበረ ምጽጋኑ ድማ ዓብ ፍታሕ ከም ዝኾነ ብምጥቃስ እቲ ተጀሚር ዘሎ ስራሕ በብደረጃኡን ቀዳምነታቱን ክቕጽል ዘለዎም ተስፋ ገሊጾም በዚ 10 ግዜ ንሕና ብዙሕ ግዜ ናብዚ አይና ንመላለስ በዚ ክንመላለስ ኮለና ንማካይና ኣዝዩ ሓሳይ ነይሩ ሕጂ ግን በዚ ተዓራሪ ዘሎ ማኪናና ነው ተዓራሪና ኣብ ንጡፍ ስራሕ ንሰርሕ ንብል ተስፋለኒ እዚ ዝግበር ዘሎሲ ናይ ሓቂ ጽቡቕ እንታሽሙዩ ከምቲ ናይ ቅድም ዝነበረ ካብኡ ከምዚ ትሪኢ ከለኻሲ ካብ መካይን ምስባር ካብ ዓይንኻ ከተማ ትሪኢ ከለኻሲ ናይ ሓቂ ዝምስገን እዩ ስለዚ ኣነ እዚ ዝግበር ዘሎ ናይ ሓቂ ጽቡቕ እንታሽሙዩ መንግስቲ ኩሉ እቲ ሃጋፋት ብፍላይ ኣብ ውሽጢ ከተማ ዘሎ ተዝዕረሲ ዝበለጸ ዝብል ማለት አቶ በርሀ ገብረ መድህንን ወይዘሪት ነቢያት አድሓኖምን ብግዲኦም ጎደናታት ከባቢ ማርካቶ ምስተጸገነ ኣብ ርእስቲ ንምንቅስቓስ ዝፈጠሮ ምቹእነት ግርማት ከባቢ ናብ ንቡር ከም ዝተመልሰ ሓቢሮም እዚ ቦታስ ናይኒ ነው እዚ ከምዚ ተፋሒሩ ሕጂ ክጽገን ከሎ ብጣዕሚ ሕጎስ ኣነ ብወገነይ እንደገና ብብላጆ ከባቢ ከይደ ነይረ ብጣዕሚ ይሰርሕዎ ኣለዉ ሕጉሳት ኢና ብእውነት ናይ ብሓቂ ኣብዚ ከባቢታት ካልእ ከባቢታት እውን كم خمسة أصلسي نتن تشكركرتي نأجر نخلصي صبوا يريبل. هير قال ينيرو نسبي شجرير ولا نسمى كاين قال ما لا يشجرينيرو حجينا تسقنا له طعمي أنا مسجن كلها زو أبقى السفر اللي متهزلها تسقن كا كلنا تسفاي. ቅድሚ ክራማት ብዝተጀመረ መስርሕ ምጽጋን ዝተበላሸወ ጽርግያታት ኣብ ከባቢታት ማይተመናይን ዕዳጋ ሓሙስን ዝነበረ ጸገም ከም ዝተኣልየ ዝሓበረ ክፍሊ ትሕተ ቅርጽ ዞባ ማእከል ከባቢታት ቪላጆን መስመርን ባጋልያኖ ሓዝሓዝን መጸበይ ኣውቶቡሳት ከባቢ ካቴድራል ክለብ ኣዱሊስ ሚኒስትሪ ትምህርቲ ሲኔማ ሮማ ናቕፋ ሃውስ ከባቢ ትካል ኖራን ኣብ ሓጺር ግዜ ንምጽጋን እውን ምስ ኩባንያ ህንጻ ኣስቤኮ ውዕል ተገይሩ ከም ዘሎ ኣነጺሮም زي خبركم تعذبتي بزعبة زي توسق حبريت عن خذنا كاب كفلت تحت غرتي زبا مأكل إن جوميترا سمرة اسمرون بتليفون كنو كوسينا كم يوم سيخا جوميترا سمرة هلو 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 سمعنا لها جوميترا هلو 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 زي تبلاشو قلنا تات كتم اسمرة ختصقن جميرو خمزلو أبزينا خنكتاتلو صنيحنا تنكم بالشاونا يزي تتغسى قلنا تات انتاي هلو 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 جميترا سمعني لغا هلو هلو سمعني لغا جميترا هلو زي خبركم تعذبتي تليفون سلا زي صنح مسمر كتصيلنا هنملسوكم هنا نفكر زينا هنسجر ኣብ ጥሪት ዝኽሰቱ ሕማማት ብምውጋድ ቁጥሪ ጥሪትን ካብኣተን ዝርከበ ምህርትን ንምስሳን ብዝካየድ ዘሎ ቅጻል ጻዕሪ ኣብ ንዑስ ዞባ ኮሌጅ ሰፊሕ መደብ ክታበት ጥሪት ከም እተኻየደ ሓላፊ ጥዕና እንስሳታት ናይቲ ንዑስ ዞባ ኣቶ ሰረቐ መድሃኒ ሓቢሮም ዕላማ ናይቲ መደብ ንጥሪት ዘጥቅዑ ሕማማት ብሓፈሻ ኣብ መጀመርያን መወዳእታን ክራማት ዝኽሰቱ ሕማማት ድማ ብፍላይ ንምክልኻል ምዃኑ ዝተቐሰ ኣቶ ሰረቐ ብቐጻሊ ብዝካየድ ናይ ክታበት መደባት ድማ ክቆጻጸርዎም ክኢሎም ከም ዘለዎ ኣብሪሆም أمنو زباق قولي شدو شوقهم تي مختبي نقطات كم زلوا توسخ شفنة كتابة نمهب دما إنها تنقص أصو كم زخاطبو بمملكات أبتنو زباق زكايدنا كتابة مدبات نخعوات كلهم ونن تتريتم قاسوتن أبوانو كتابة تريتم حزام كأربوات حساسيبهم
ሓላፊ ጥዕና እንስሳታት ኣብ ዞባ ጎሊጅ ኣቶ ሰረቀ መድሃኒ ኣብ መወዳእታ ቀጻሊ ብዝካየድ ዘሎ ክታበት ጥዕና ጥሪት ናይቲ ከባቢ ኣብ ጽቡቕ ደረጃ ከም ዝርከብን ኣብ ምስሳነን እውን እወታዊ ተራ ይጻወት ከም ዘሎ ብምሕባር ጓሶት ብዝተፈላለየ ምኽንያታት እቲ ናይ ክታበት መደብ ምስ ዝሓልፎም ኣብ ቋሚ ናይ ክታበት ንቑጣታት እናኸዱ ጥሪቶም ብምኽታብ ጥዕነአን ከውሕሱ ኣዘኻኺሮም ጽሬት ከባቢኻ ምሕላው መርኣያ ስልጡን ሕብረተሰብ እዩ ተራኡ ኣብ ምውሓስ ጥዕና ድማ ብቐሊል ዝግመት ኣይኮነን ስለዝኾነ ህዝቢ በብ ከባቢ ወፈራታት ጽሬት ከካይድ ጸኒሕሎም ካብ መቐጸልታ ናይዚ ድማ ኣብ ዞባ ማእከል ነበርቲ ዞባ ጎዳይፍ ምስ ኩባንያ ህንፃ ኣስቤኮ ብምትሕባር ወፈራ ኣካይዶም ኣለዉ ብዛዕባ እዚ ናዝሬት በይን ንዘዳለው ተጸብጻብ ኤልሳ ተፈማርያም ጽሬት ከባቢ ብምርግጋጽ ጥዕና ሕብረተሰብ ንምውሓስ ብዝብል ዕላማ ኣብ ዞባ ማእከል ዞባ ጎዳይፍ ብምትሕባር ነበርትን ኩባንያ ህንፃ ኣስፔኮን ወፈራ ተኻይዱ በቲ ኣብ ከባቢታት ቃሓውታን ጎዳይፍን ዝተኻየደ ብማሽነሪ ዝተደገፈ ወፈራ ፈቐዱኡ ተደርቢን ተኸሚሩን ዝጸንሐ ልዕሊ 2500 ኩንታል ጓሓፍ ተላዒሉ ኣብ ዞባ ጎዳይፍ ሓላፊ ማሕበራዊ ኣገልግሎት ኣቶ በረኸት ተስፋ ጋብር ነሪና ብዛሃቦ ሓበሬታ እቲ መደብ መቐጸልታ ናይቲ ብተደጋጋሚ ዘካይድዎ ወፈራ ጽሬት ምዃኑ ብምጥቃስ ህዝቢ ምስ ኩባንያ ኣስፔኮ ብምትሕባር ንዘርኣየ ሱታፊያ መስጊኑ ካብ ነበርቲ መንእሰይ ስቲፋኖስ ተወልደ ብርሃንን ኣቶ ኣብርሃ ኪዳንን ብግዲኦም እቲ ወፈራ ዝተኻየደሉ ከባቢ ሰብ ብብዝሒ ዝመላለሰሉን ቆልዑ ዝፃወትሉን ስለ ዝኾነ ምፅራዩ ኣብ ምውሓስ ጥዕና ዘለዎ ተራ ብቐሊል ከም ዘይረአ ብምምልካት ነፍሲ ወከፍ ነባሪ ንቕሓቱ ኣበሪኹ ጓሓፍ ፈቐዱኡ ካብ ምድርዋይ ክቑጠብ ኣዘኻኺሮም ጽሬት ኣከባቢ ምሕላው ሓላፍነት ናይ ኩሉ ነባሪ ምዃኑ ዝጠቐሱ ኣቶ ተስፋዝጊ ጸገዛኣብን ኣቶ ኣብርሃም ገብረ ክርስቶስን ድማ ብዘይ ጥዑይ ኣከባቢ ጥዑይ ሕብረተሰብ ኩሉ ስለ ዘይክእል ነበርቲ ንዝኣከብዎ ጓሓፍ ንዕኡ ኣብ ዝተዳለወ ቦታ ክጉሕፉን ኣብ ምቁፅጻሩ ክተሓባበሩን ብምዝኻር ምምሕዳር ዞባ ማእከል ድማ ንዝመልአ ኣጋንእ ብእዋኑ ከልዕሉ ተላብዮም ኣብ ዞባ ሞልቂ ምምሕዳር ከባቢ ፖሊና እትርከብ መደበር ጥዕና ኣብ ምክልኻል ሕማማት ብሓፈሻ ኣብ ክንክንን ቅድምን ድሕረን ሕርሲ ምፍዋስ ጥዕና ህጻናትን ድማ ብፍላይ ዝምስገን ኣገልግሎት ትህቦም ከም ዘላ ተገልገልቲ ሓቢሮም ኣቶ ጸጋይ ዘርኡን ኣቶ ዖባ ሳሙኤል ገብረ ህይወትን እታ መደበር ጥዕና ህዝቢ በቐረባ ሕክምናዊ ረድኤትን ሞያዊ ምኽርን ንኽረክብ ከም ዝሓገዘቶም ብኡ መጠን ድማ ኣፍልጦ ሕብረተሰብ ክብ ከም ዝበለ ብምጥቃስ ብፍላይ ኣብ ነፍሲ ጾራትን ህጻናትን ዘጋጥም ዝነበረ መጠን ሞት ከም ዝጎደለ ገሊጾም ወይዘሮ ሸዊት ተወልደን ወይዘሮ ለተ ብርሃን ስብሃቱን ብወገነን ኣብ ትካል ጥዕና እናተመላለስካ ክትትል ቅድምን ድሕረን ሕርሲ ምክያድን ብሰብ ሞያ ጥዕና ምግልጋልን ኣብቲ ከባቢ ዝውቱር ስለ ዘይነበረ ነፍሲ ጾራት ኣደዳ ሕማምን ሞትን ይኾና ከም ዝነበራ ብምዝካር ሳላታት ትካል ትህቦም ኣገልግሎትን ዝረኽብዎ ምኽርን ጥዕናንን ጥዕና ዕሸላተንን ከውሕሳ ከም ዝበቕዓ ኣነጺረን ሓላፊ መደበር ጥዕና ፎሊና ነርስ ፍቕረይ ተፈሪ ድማ እታ ትካል ጥዕና ብእትህቦ ኣገልግሎትን ብእትካይዶ ጎስጓሳትን ተጠቃምነት ህዝቢ እናዓበየ ምምፁ ብምሕባር እታ መደበር ጥዕና ብቴንታታት ኣብ ተሰርሐ ጊዜያዊ ቦታ ተገልግል ብምህላዋ ቋሚ ህንፃ ክስራሓላ ኣዘኻኺሮም ኣብ ንዞባ ባሮንቱ ምምሕዳር ከባቢ ዳሴ ኣብ ዓድታት ደጋ ኡጋሮ ሽገሊትን ዓዲ በርበረን ዝወቕዐ ብሓያል ንፋስ ተሰነየ ብርቱዕ ዝናብ ኣብ ዝራእትን ጥሪትን ጉዳት ኣውሪዱ بمسرت حبريت حلافي كتبوا لمعت نزوبا بارنتو أتو عبدو سعيد نتي ب3 مسكرم نأستات 5 ساعات بزي مكرات زوقع زنام نزرأتي سمسم مشلان بلتوغن أزي كم زحسيو كفلت تخيلو نباري عدي بربرة أتو أدم عفا بزهابو حبريتا بتي بحريا وحدقا بفرز بتح زرأتو كم تدمسس قليتو أتو سالي الأمين بوغنو تي بحيال نفاس تسنيه زناب أبستي أبزرأت زورو قدات أب عبيت أقربون محسيتي كم زصعبه أب أقارو خا حدا جملن حدا أدقن ببركي كم زموتو حبيرو زي خبركم تعذبتي مسمر تليفون رخيبنا لنا أب كفلت حتى غرسي زبا مأكل جميترا سمر اسمرم بتليفون كن كوسينا هلو جميترا هلو ناب كال زيناتات كنسجرينا خبركم تعزفتنا
ኤርትራዊ አትሌት ፔትሮ ማሞ ኣብ መበል 40 ሃገራዊ ውድድር ምድያብ ጎቦ ሆሽ በልን ቀዳማይ ኮይኑ ተዓዊቶም ኣብቲ ን14 ሃገራት ዝወከሉ ኣስታት 500 ኣትሌታት ዝተሳተፉ ውድድር ኣትሌት ማሞ ነቲ ኣስታት 9 ኪሎ ሜትር ዓቐብ ብ41 ደቂቃን 38 ካልኢትን ብምዝዛም ሳልሳይ ዝቐልጠፈ ግዜ ኣብ ታሪኽ ውድድር ኣመዝጊቦም ኣብዚ ካብ ኣዝዮም በዳህቲ ውድድራት ምድያብ ጎቦ ምዃኑ ዝጥቀስ ውድድር ኤርትራዊ ዮሴፍ ተኽላይ ካልኣይ ፖላንዳዊ ኣንድሬዝ ዱልዝጋ ድማ ሳልሳይ ተርታሒዞም ውድድሮም ዛዚሞም ኣቐዲሙ ነቲ ውድድር 8 ግዜ ዝተዓወተሉን 7 ግዜ ብደረጃ ዓለም ጎብለል ምድያብ ጎቦ ዝተሰመየን ኒውዚላንዳዊ ጆናታን ሙያት ካብ ኤርትራዊ አትሌት ፔትሮ ማሞ ብ3 ደቂቃን 17 ካልኢትን ድሕሩ 7ይ ደረጃ ሒዞም